حتى زينات هاجرات قرن أفريقيا بتي أب منغو إثيوبيان سودان تفاتيرو زلو دوباو ግጭት ነንሕድሕደን ይካሰሳ ሕብረት አውሮፓ ኣብ ኢትዮጵያ ብዝፍጸም ዘሎ ግህሰት ሰብኣዊ መሰልን ዓሌታዊ ቅትለትን ከም ተሻቕለን ነቲ ኩነታት ብቐረባ ይከታተሎ ከም ዘሎን ኣፍሊጡ ብምኽንያት ዶብ ኣብ መንጎ ኢትዮጵያን ሱዳንን ዘሎ ወጥሪ ከሪሩ ኣብ ዘሎ ኩነታት ክልቲአን ሃገራት ነንሕድሕደን ይካሰሳ ኣለዋ ናይ ሱዳን ሚኒስትር ሓበሬታ ፋይዘል መሐመድ ሳልሕ ከም ዝገለጾ ኣብ ዝሓለፉ ሒደት መዓልታት ሰራዊት ኢትዮጵያ ኣብ ልዕሊ ሉዓላዊ ግዝኣት ሱዳን መጥቃዕቲ ፈጺሙ ብምባል ከሲሱ ክብል ሚድል ኢስት ሞኒተር ዝተባህለ ማዕከን ዜና ገሊጹ እቲ ናይ ሱዳን ሚኒስተር ነቲ ዝተረኽበ ሓበሬታ ምርኩስ ገይሩ ሰራዊት ኢትዮጵያ ኣብ ልዕሊ ግዝኣት ሱዳን መጥቃዕቲ ፈጺሙ እንተበለኳ ምስ ኢትዮጵያ ዘሎ ፍሕፍሕ ብዲፕሎማስያውን ብሕውነታውን መገዲ ክፍታሕ ይከኣል እዩ ኢሉ ሱዳን ተወሳኺ ሰራዊት ኣብቲ ዘሰሓሕብ ከባቢታት ኣዋፊራ ከም ዘላ ናይታ ሃገር ማዕከን ዜና ይገልጽ ኣለዋ ኢትዮጵያ ብወገና ኣብ ምዕራብ ናይ ዓበድ አልራፋ ጥቓ ዶብ ሱዳን ከበድቲ መሳርሒ ዝዓጠቑ ሰራዊት ኣዋፊራ ከም ዘላ ተፈሊጡሎ ዝሓለፈ ሰሙን ኣብ መንጎ ሱዳንን ኢትዮጵያን ዘሎ ምስሓብ ብዲፕሎማስያ መገዲ ንምፍታሕ ኣብ ካርቱም ዝተገብረ ዝርርብ ብዘይፍረ እዩ ተበቲኑ በኻልእ ወገን ዕጡቓትን ሚሊሻን ሱዳን ዶብ ኢትዮጵያ ሰጊሮም መጥቃዕቲ ምፍጻሞም መንግስቲ ኢትዮጵያ ገሊጹ ማዕከላዊ መንግስቲ ሱዳን ዘይድግፎም ዕጡቓትን ሚሊሻን ዶብ ኢትዮጵያ ሰጊሮም መጥቃዕትን ዘረፋን ፈጺሞም ክብል ወሃብ ቃል ሚኒስትሪ ጉዳያት ወፃኢ ኢትዮጵያ አምባሳደር ዲና ሙፍቲ ገሊጹ እቲ ተግባር ኣብ ማዕከላይን ታሕትን ዝርከብ ወታደራውያን ኣዘዝትን ብደገፍ ኣብቲ ከባቢ ዝርከቡ ሃብተማትን ዝተፈጸመ መጥቃዕቲ ኢሉ ኣብ መንጎ ክልቲአን ሃገራት ተፈጢሩ ዘሎ ግጭት ሕቡእ ናይ ወፃኢ ሓይሊ ከም ዘሎ አምባሳደር ዲና ዝገለጸ ኣብ ዶብ ኢትዮጵያን ሱዳንን ተፈጢሩ ዘሎ ኩነታት ናይ ዝግባአኒ መሬት ሕቶ ብዝብል ምኽንያት ኣብ ውሽጢ ሱዳን ብሄር መሰረት ዝገበረ ኣብ ልዕሊ ኢትዮጵያውያን መጥቃዕቲ ይፍጸም ኣሎ ክብል ገሊጹ ሕብረት አውሮፓ ኣብ ኢትዮጵያ ብዝፍጸም ዘሎ ግህሰት ሰብኣዊ መሰልን ዓሌታዊ ቅትለትን ከም ዝተሻቕለን ነቲ ኩነታት ብቐረባ ይከታተሎ ከም ዘሎን ኣፍሊጡ እቲ ዝኸይድ ዘሎ ግጭትን ዝፈጥሮ ዘባዊ ጽልዋን ንኣህጉራዊ ማሕበረሰብ ስክፍትኡ የዛይዶ ኣሎ ኢሉ ሱዳን ካብቲ ኣብ ኢትዮጵያ ዘሎ ግጭት ሃዲሞም ዝመፁ ዶባ ምርሓዋውን ሕብረት አውሮፓ ሞጊሱ ኩሉ ዝግበር ግጭት ብህፁፅ ደው ክብል ልዕሊ ኩሉ ዝስራዕ ነገር ምዃኑን ህይወት ሰላማውያን ሰባት ብኩሎም ኣካላት ክሕሎን ዝፀውዕ ሕብረት አውሮፓ ኣብዚ ግጭት ዝሳተፉ ዘለዉ ድሕነት ሰራሕተኛታት ረድኤት ምሕላው ወሲኽካ ኩሎም ንኣህጉራዊ ሕጊ ክእዘዙ ኣለዎም ኢሉ ኣብቲ ብኩናት ዝሕመስ ዘሎ ከባቢታት ዘድሊ ሰብኣዊ ሓገዝ ንምቕራብ ዘድሊ ነገር መጽናዕትን ንምግባርን ብመሰረት መምርሒ ሰብኣውነት ብዘይ ኣድልዎ ዘይሻራውን ሓገዝ ንምቕራብ እቲ ከባቢ ክፉት ክኸውን ኣለዎ ኢሉ ኣብዚ ቁርብ እዋን ብመንግስቲ ኢትዮጵያ ዝተወሰደ ስጉምቲ ዘመስገነ ሕብረት አውሮፓ ኣብዚ ናይ ረድኤት ስራሓት ህፁፅ ስጉምቲ ክውሰድ ፀዊዕሎ ኣብ ውሽጢ ትግራይን ከኒኡን ኩሎም ስደተኛታትን ዝተፈናቀሉ ዜጋታትን ብግዲ ድሕነቶም ክሕሎን ብሓይሊ ናብ ካልእ ከባቢታት ከይማዛበሉ ወይ ከይምለሱ ሓለዋ ክግበረሎም ኣለዎ ኢሉ ኣብ ገለ ከባቢታት ትግራይ ቴሌፎን ምጅማሩ ዝነኣደ ሕብረት አውሮፓ ናይ ሓበሬታ ማዕከናትን ናይ ሚድያ ፍቃድን ብህፁፅ ክጅመር ሓቲቱ ኣብዚ ቁርብ መዓልታት ብኮሚሽን መሰላት ኢትዮጵያ ዝወፀ ግህሰት ሰብኣዊ መሰላት ከም ዘተሓሳስቦ እቲ ሕብረት ወሲኹ ገሊጹሎ ኣብ ቤንሻንጉል ጉሙዝን ካልኦት ከባቢታትን ዓሌት መሰረት ዝገበረ መጥቃዕትታት ምፍጻሙ ዝወፅእ ዘሎ ጸብጻብ ብነፃ ኣካል ክምርመርን ተሓተቲ ናብ ሕጊ ክቐርቡን ሕብረት አውሮፓ ፀዊዕሎ ክረሴዝ ተባህለ ምስ ቪአርቲ ኒውስ ዝሰርሕ ቤልጅማዊ ሪፖርተር ኣብ ኢትዮጵያ ክልል ትግራይ ካብ ዝርከብ ማዓስከር ስደተኛታት ወፂኦም ናብ ሸራሪ ይኸዱ ዝነበሩ ስደተኛታት ረኺቡ ዘዘራረቦም ከም ዝበልዎ ሓደ ሰባት ካብቲ ማዓስከር ተገዲዶም ናብ ኤርትራ ክምለሱ ከም ዝተገብሩን ዕጡቃት ሰባቱን መፂኦም ብሓይሊ ናብ መኻይን ክድይቡ ከገድድዎም ከም ዝረኣዩን ነጊሮም እዮም ክብል ተዛሪቡ እዩ ኣብ ኢትዮጵያ ውድብ ሕብራት ሃገራት ኮሚሽን ጉጅለ ህጽጽ ምላሽ ወሃቢ ዝኾኑ
ክሪስ ሜልዘር بإيميل أبزهبو ملاش سقاب حزي تكالوم نابر بعتي معسكرات سدتنياتات تملسو خسرح فقادا يرخبن يخون انبر أبكلتي معسكرات معدال مقبي كم استجمرة يزاربو أبلع لسدتنياتات زفتزوم زلو مقدادات كنا كامزت حساسبهم قليتهم يوم بزوحات نقرات نسمعنا أبتوم معسكرات بزعبا زفتزومو قتلاتاتن أقديد كاموسادن انتدأ بتخكل لما فتزامهم ترقاقي تسوقنا نعلم لخا حقزت أحاسة عبي وانجليو تخوناقن نابتبو تخيدنا نزيهم كان الرقاق تسألو أبن نخلال لخونتات هايكونا نركب إلوم يوم እዚ ጉዳይ ኣቃልቦ ሰበስልጣን ኣሜሪካውን ከይሰሓበይ ተረፈን ሴናተር ኮሪ ቡከርን ሴናተር ቶዲያንግን በሓባር ኣብዝሃብዎ መግለጺ ክልቲኦም ተጻባእቲ ወገናት ብመሰረት ዓለም ለኸ ሕጊ ኣብ ውሽጢ ዝርከቡ ሲቪል ማሕበረሰባት ንኸይጥቅዑን ነቶም ሃዲሞም ዝስደዱውን ካብ ሓደጋ ከድሕንዎምን ሓቲቶም እዮም እቶም ሴናተራት ኣብ መግለጺኦም ኣብ ትግራይ ዝርከቡ ስደተኛታት ኤርትራ በሓይልታት ኤርትራ ይቕተሉ ተዓፊኖምን ተገዲዶምን ናብ ኤርትራ ኸምለሱን ከምኡውን ዝሓሸ ናብ ዝበልዎ ከባቢ ክኸዱ ኣብ ዝፍትንሉ እዋን ንኸይወፁ ዝግበሩ ክልከላታት ከም ዘለው ዝሕብሩ ጸብጻባት ኣዝዮም ከም ዘተሓሳሰብዎም እዮም ዝገለጹ ሚኒስትር ሓበሬታ ኣቶ የማነ ገብረ መስቀል ግና ነቶም ኣብ ክልል ትግራይ ዝርከቡ ስደተኛታት ኤርትራ ዘጋጥሞም ዘሎ ጸገም ውድብ ሕብራት ሃገራት ተሓታቲ ይብሉ አቶ የማነ ኣብ ኤርትራ ቁጥሪ ህዝብ ንኽቕንስ ብዝተበላሸው ፖሊሲታቱ መራሒ ብምዃን UNHCR ትካላውን መርበባውን መሳርሕታት ተጠቂሙ ንኸባቢ 2 ዓመታት ዘየቋረጽ ጠቐናታት ብምልጣፍ ሓላፍነት ዝጎደለ ተግባራቱ ይቕጽለሉሎ ክብሉ ይወቕሱ لعلويت خيلة علم لخ سدتنياتات سارا ميلر أبتم معسكرات زلو خونتات أزقامن واحد مساراتها ونقرات يقات كم زلون يزاربا ودب حبرات حقرات واحد مقبي أقلقلوت حكمنا ندادن حويسو بزعبا زقات منا زلو وحدتات ريبورت كقبرت أنيحيو سدتنياتات زدلي ومنقرات أي رخبون نزونيو نت معسكر قديفوم زسددو زلو يخون مبارك سددو كلو أمن قدوم حدقا كي يقات كلو كتحبابروم يقبا إلانين مسلوميو هيوتهم كدحنو كابزخنا بوتا يخون كونتات كسددو اتزت تحساسب قداي كملسو مقداد نابتهم نايكوينات كأداناتات كأتو ويون ناب إيرتراخ ملسو مقباريو اتزخفة إلانين أبو غاندا زقبر غوسواس بريزيدنتا مريچا كوميشن مريچا غاندا دو أبيلو الكوميشن أبي وانا كتما كامبالان كالوت عسرتك بزوح كبابي بزوح حزب زركبان ورداتات بريزيدنت أوغوستوس أبتريك قبرت حاسب زنبرة مدب دوز بلو المخنيات من لبع كورونا فيروس مخانو أفليتو انتقنا أبزن كبابيتات زنبر حزبي نتاقاو مثال في زهوبو سفيح دقف إن عبي مخانو تعذبتي قلتو وغاندا أبي 14 تري بريزيدنت أمريكام نمقبار تدالو يازلا اتي نتا كوميشن مريچا بمنستر طعنا لعل مسبح كورونا فيروس ابزلون كتماتاتن ورداتاتن مرخب كيهلو بموسانو كاب اسران شدشتن تحساس كلتشحن اسرانات حيزو اب مابارارا كابارولو لوميرو كاسيسي ماساكا واكيسو جينتا كولونغو كازو كامبالان تورورون غوسكواس كغبر ايفك ادني كبل نايت كوميشن وهبقال بول بوكونيا كمز جلسة AFP ترتيبو زاجيت أبو غاندا 33,337 سبات بكوفيد-19 تلقون كل 245 سبات كمز موتن تفليت له ودي 38 عمت فلوت ناي بوب درافين بوليتيكيان بوب واين نتي ودي 76 عمت خونه كاب 1986 أبسلطان زلو يوري مسوفينيك أند بدها بوليتيكيان كوينو بوب واين بفلاي بمنسيات أوغندا أزيو تقبالنا ترخبا كوينو نسو باتي زازي موزيماتات نموسي فيني تبوك جيرو سلزوقسو يتقبالنا تعابي كبلو خلو قلد ما بوب واين نتي أب أوغندا زولو من إسايت أقامو ترديو لعلتي ود 77 عامت موسي فيني فتح كم تعالو زخئلي إلوم سلز أمنو يبلو زحل فورحي بوليس نبوب واين مسأسرو زي سعابة أقرقر 3 سبات تقتلهم نيرم اتي غوسكواس دو كبل مخانو بكوميشن مريچا مجلس دحر موصو بوب واين نتي نايتي كوميشن وساني ناي فرحاتيو بمبال ملؤختو اب تويتر تحيفو ازي ديكتاتر اب چنقت يوديقو اب كل كفال زهاجر سفيح تقبالنتن دغفن بمركابنا سنبيدوم يمزلو ابتي كبابي حزبنا كأكب انت خيلو انتاي كمص كم زخل كغمتو ايكنونيم كبلون ابتي ناي تويتر ملؤختو تحيفو بوب واين
ዝመጽእ ሰሙን ኣብ ካምፓላ ጎስጓስ ክገብር ምዃኑ ቦብ ዋይን ገሊጹሎ ኮሚሽን ምርጫ ብሰንኪ ለበዳ ኮሮና ቫይረስ እቲ ጎስጓስ ደው ክብል ምውሳኑ ህይወት ኡጋንዳውያን ንምሕላው ስለ ዝኾነ ነቲ ኣብ ስልጣን ዘሎ ሰልፊ ናሽናል ሬዚስታንስ ሙቭመንት ፀገም ከም ዘይኮነ ናይቲ ሰልፊ ወሃብ ቃል ሮገርስ ሙላንድዋ ንማዕከን ዜና ሮይተርስ ገሊጹ